زمل أكل أيتي جزانا بلس بوبو. سلام ህፃናት ከመይ ቀኒኹም ኣራይን በዓል ሎሚ ሓድሽ ትምህርቲ ሒዘልኩም መፅአ ምሳኪ ትመሃሩ ድልዋት ዲኹም ብዛዕባ ቁፅርታት ሒዘልኩም መፅአ ኣራይን በዓል እስከ ንዕናይ ንጀምር ኣራይ ህፃናት እስከዚኣ መነመን ቁፅሪ ኣለዋ ንርአ ኣብዚኣ ሓደ ኣላ እዚኣ ቁፅሪ ክንደያ ቁፅሪ ሓደ بعد ህፃናት እዚኣ ክንደያ ክልተ ክንደያ ህፃናት ክልተ ኣብዚኣ እስክንመልከት ክንደያ ኣላ ዋው እዚኣ ቁፅሪ ሰለስተ እያ እዚኣ ክንደያ ሰለስተ እዚኣ ሰለስተ እያ ዋው ንፉዓት ኣብዚኣ ክንደይ ንርኢ ኣለና ቁፅሪ ኣርባዕተ እዚኣ ክንደያ ኣርባዕተ እዚኣ ህፃናት ክንደያ እዚኣ ሓሙሽተ እያ እዚኣ ክንደያ ሓሙሽተ ንፉዓት እዚኣ ክንደያ እዚኣ ከዓ ሽዱሽተ እዚኣ ክንደያ ሽዱሽተ እዚኣ ክንደያ እዚኣ ትፈልጥዋ ኢኹም እስከ ንገሩኒ ንፉዓት እዚኣ ሸውዓተ እያ እዚኣ ክንደያ ሸውዓተ እዚኣ ክንደያ እዚኣ ህፃናት ሸሞንተ እያ እዚኣ ክንደያ እዚኣ ክንደያ እዚኣ ሸሞንተ እዚኣ ህፃናት ክንደያ እዚኣ ትሽዓተ እዚኣ ክንደያ ትሽዓተ ሓንቲ ተሪፋትና ኣላ ህፃናት መን ኣሎ ዝፈለጣ ኣብዚ ትሪእዎ ኣለኹም ክንደያ እዚኣ ዓሰርተ ክንደይ ዓሰርተ ህፃናት ሎሚ ሓንቲ ምሳይ ፅቡቅ ተማሂርኩም ክትኮኑ ተስፋ ገብር ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ ሸውዓተ ሸሞንተ ሸውዓተ ዓሰርተ ዒስራ ሰላሳ ኣርባዓ ሓምሳ ሱሳ ሰብዓ ሰማንያ ተስዓ ሚእቲ ሚእቲ ተስዓ ሰማንያ ሰብዓ ሱሳ ሓምሳ ኣርባዓ ሰላሳ ዒስራ ዓሰርተ ቁፅርታት ርኢና ሰላም ህፃናት ከመይ ቀኒኹም ኣራይን በዓል ሎሚ ሓድሽ ትምህርቲ ሒዘልኩም መፅአ ምሳኪ ትመሃሩ ድልዋት ዲኹም ብዛዕባ ቁፅርታት ሒዘልኩም መፅአ ኣራይን በዓል እስከ ንዕናይ ንጀምር ኣራይ ህፃናት እስከዚኣ መነመን ቁፅሪ ኣለዋ ንርአ ኣብዚኣ ሓደ ኣላ እዚኣ ቁፅሪ ክንደያ ቁፅሪ ሓደ ንፉዓት ህፃናት እዚኣ ክንደያ ክልተ ክንደያ ህፃናት ክልተ ኣብዚኣ እስክንመልከት ክንደያ ኣላ ዋው እዚኣ ቁፅሪ ሰለስተ እያ እዚኣ ክንደያ ሰለስተ እዚኣ ሰለስተ እያ ዋው ንፉዓት ኣብዚኣ ክንደይ ንርኢ ኣለና ቁፅሪ ኣርባዕተ እዚኣ ክንደያ ኣርባዕተ እዚኣ ህፃናት ክንደያ እዚኣ ሓሙሽተ እያ እዚኣ ክንደያ ሓሙሽተ ንፉዓት እዚኣ ክንደያ እዚኣ ከዓ ሽዱሽተ እዚኣ ክንደያ ሽዱሽተ እዚኣ ክንደያ እዚኣ ትፈልጥዋ ኢኹም እስከ ንገሩኒ ንፉዓት እዚኣ ሸውዓተ እያ እዚኣ ክንደያ ሸውዓተ እዚኣ ክንደያ እዚኣ ህፃናት ሸሞንተ እያ እዚኣ ክንደያ
زيا خنديا زيا شمونتا زيا خلطانات كنديا زيا تشعاتة زيا خنديا تشعاتة حتى تريباتنا لحطانات من على زفلتا أمستري واللخم كنديا زيا عسرتة كندي عسرتة تانات لو ما حبتي مسايت بوتا ماهركم كتقونوا تسفى قبر هذا كلتا سلسة أربعة حمشتة شدشتة شوعتة شموتة شعتة عسرتة تسعة ثلاثة أربعة خمسة ستة سبعة ثمانية تسعة مئتي تسعة ثمانية سبعة ستة خمسة أربعة ثلاثة تسعة عشرة قطرة رينا ደቅኹም ትግርኛ ክመሃሩ ትደልዩ ዶ? ደቅኹም ቋንቋምን ባህሎምን ክፈልጡ ትደልዩ ዶ? በለስ ቡቡ ኣብቲ ልዕሊ 5 ዓመት ክንገብሮ ዝፀናሕና ልዕሊ 73 ሚልዮን ቪውስ ዘለዎ ቪድዮታትና ሕጂ ከዓ ልዕሊ 14 መፅሓፍትን ደቅኹም ጽቡቕ ዝበልናዮ መጻወቲታትን ሒዝናኩም ቀሪብና ኣለና። ነተን መጽሓፍቲ ክትሪእዎን ምስ ትደልዩ ኣብዚ ናይ ሳምፕል ክትረኽብዎን ትኽእሉ። ኣብ ቀረባ እዋን ዝጅምሩ ናይ ጌምን ናይ ኦንላይን ትግርኛ ትምህርቲ እውን ኣለና። መዓስ እዚ ጥራይ ደቅኹም ኣብ ዩቱብ ካልእ ነገር ከይርዩ ምስ እትደልዩ ብቐጥታ ኣብ ዌብሳይትና ብምእታው ብቪድዮታትና ክመሃሩን ክዘናግዑን ንዕድም። ነዚ ኩሉ ንምርካብ ናብ ዌብሳይትና www.belesbubu.com ብምባል እተው። ንዝያዳ ሓበሬታ በዚ ዝስዕብ ቁፅሪ ቴሌፎናት ደውሉልና። Belesbubu, like, subscribe.